ሰላም ከመይ ኣለኹም ዝኸበርኩም ተኸታተልትና ትከታተልና ስለ ዘለኹም ኣዝና ንምስግን ንሚድያትና ንሚድያና ሓደሽቲ ዝኾንኩም ሰዓብትና ላይክ ሳብስክራይብ ሸር ብምግባር ምሳና ዘለኩም ምሕዝነት ክተረጋገፁ ትኽእሉ ኢኹም። እዋና እውን ተኣመንትን ሓበሬታት ድማ ካብ ራራ ሚድያ ክትረኽቡ ኢኹም። ንምክታልኹም ደጊምና ንዕድም ንሎሚ ምስዮት ዝሰናዳናዮም ሓፀርቲ ዜናታት እዚ ሰዓት ሒዝናልኩም ቀሪብና ኣለና። ብቀንዲ ቀንዲ ንጥብታት ክንፍልም ናብ ትግራይ ሕጂ እውን ሰብኣዊ ረድኤት ክኣቱ ኣይከኣለን ኢሎም ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም። እቲ ኣብ ኢትዮጵያ ዝተኣወጀ ምቁራ ዝተፃብኦ ንንእዲና ዝበለቶም ዋና ዳይረክተር እንትኾነ ግና ካብ ዝእወጅ ሰሙን መሊኡ ዋላ እንታለው ናብ ትግራይ ረድኤት ክኣቱ ዘይምኽኣሉ ግን ኣሸቓሉ ምዃኑ ገሊፆምሉ። ብዛዕባ እዚ ዝርዝር ሓበሬታ ሒዝናልኩም ኣለና። ዒስራ ሰብኣዊ ረድኤት ዝፀዓናቅ ኣፍልያት ፕሮግራም ምግቢ ዓለም ሓይልታት ምክልኻል ትግራይ ናብ ዝቆፃፀርዎ ከባቢ ከም ዝኣተዋ ኣቶ ጌታቸው ረዳ ገሊፆ ኣሎ። ኣባል ሴንትራል ኮማንድ ሰራዊት ትግራይን መሪሕነት ቤት ፅሕፈት ዝምድናታት ትግራይን ዝኾነ ኣቶ ጌታቸው ረዳ ኣብ ትዊተር ገጹ ኣብ ዝዘርግሖ ሓበሬታ ረቡዕ ዕለት 1 ማያዝያ 2022 ዒስራ ሰብኣዊ ረድኤት ዝፀዓናቅ ኣፍልያት ፕሮግራም ምግቢ ዓለም ናብ መቐለ እናገስገሳ ሓይልታትና ናብ ዝርከብዎ ከባቢ ኣቴና ኣለዋ ኢሉ ኣሎ። ብዛዕባ እዚ እውን ዝርዝር ሓበሬታ ሒዝና ኣለና። ማሕበር ወነንቲ መጓዓዝያ ነዳዲ ኢትዮጵያ ኣብ ልዕሊ መንግስቲ ኢትዮጵያ ተቃውሞ ንምስማዕ ኣጠንቂቖም ኣሎም። እቶም ማሕበር ኣብ ዘውፅዎ መግለፂ ድማ መንግስቲ ቁልጡፍ መፍትሒ እንተዘይገይርሎም ድሕሪ 10 መዓልታት ኣድማ ከም ዝገብሩ ኣፍሊጦም ኣለው። ብዛዕባ እዚ ዝርዝር ሓበሬታ ሒዝና ኣለና። ኤርትራ ኣብ ልዕሊ ትግራይ ኩናት ንምእዋጅ ኣብ ብምድላው ምህላዋት ተገሊጹ። ሶማልያዊ ጋዜጠኛ ትንታኒ ኩናት ምብራቅ ኣፍሪቃ በሽር ሓሺ ዮስፍ ኣብ ትዊተር ገጹ ከምዝፀሓፎ ኢሳያስ ኣፈወርቂ ኣብ ልዕሊ ትግራይ ዳግም ኩናት ንምግባር መጠነ ሰፊሕ ቅድሚ ምድላዋት ይገብር ምህላው ተቓሊዑሎም። ብዛዕባ እዚ እውን ዝርዝር ሒዝና ኣለና፣ ክትከታተልዎ ኢኹም። ኣብ ኢትዮጵያ ኣፍን ፍንጫን መዐመሚ ንክትገብር ዘገድድ ሕጊ ክተርፍ ተገይሩ ኣሎ። ብምክንያት ለበዳ ኮሮና ቫይረስ ደገ ክትዘዋወረ ስራሕ ቦታ ኣገልግሎት መጓዓዝያ ህዝቢ ዝእክበሎም ከባቢታትን ንምንቅስቃስ መሸፈኒ ኣፍን ፍንጫን ወይ ማስክ ክትገብር ዘገድድ ሕጊ ብምክንያት እቲ ሕጂ ዘሎ ጭቡጥ ኩነታት ክተርፍ ከም ተገብረ እዩ ሚኒስተር ጥዕና ኣፍሊጡ ዘሎ። ብዛዕባ እዚ እውን ሓበሬታ ሒዝና ኣለና። ንኩላ ምልክት ካቶና ብክብሪ ንዕድም ናብ ዝርዝራቱ ክንሰግር። ናብ ትግራይ ሕጂ እውን ሰብኣዊ ረድኤት ክኣቱ ኣይከኣለን ኢሎም ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም። እቲ ኣብ ኢትዮጵያ ዝተኣወጀ ምቁራፅ ዝተፃብኦ ንንእዲና ዝበሉ እቶም ዋና ዳይረክተር እንትኾነ ግና ካብ ዝእወጅ ሰሙን መሊኡ ናብ ትግራይ ግን ረድኤት ክኣቱ ኣይከኣለን ኢሎም። ኣብ ልዕሊ ትግራይ ንልዕሊ 500 መዓልታት ዝተኣወጀ እገዳ ኣብ ዘመናዊ ዓለምና እቲ ዝነውሕ ምዃን ድማ እዮም ገሊፆም። እቲ ዝተኣወጀ ምቁራፅ ዝተፃብኦ ስዒቡ ኣብ ትግራይ ንዝተኣገዱ ኣገልግሎት መሰረተ ልምዓት ባንኪ፣ ኮሚኒኬሽን፣ ኤሌክትሪክ ከምኡውን መድሓኒት ዝበሉ ክፍቀድ እዩ ኢልና ተፀቢና ነርና ዝበሉ ዶክተር ቴድሮስ ኣድሓኖም ዝኾነ ዓይነት ምግቢ ግን ናብ ትግራይ ኣይኣተወን ኢሎም። ህዝብታት ብስንኪ ጥሜት ንሞት ኣብ ዝተቓልዕሉ ኩነታት ኣብ ነብሲ ወከፍ ሰዓት ኣፈላላይ ይፍጠር እዩ ክብሉ እዮም ተዛሪቦም። ካብ ዝሓለፈ ወርሒ ታሕሳስ ጀሚሩ ናብ ትግራይ ረድኤት ከም ዘይበፅሐ ዝገለፁ ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ካብ ዝሓለፈ ዓመተ ፈረንጂ ወርሒ ነሓሰ ጀሚሩ ድማ ናብ ትግራይ ነዳዲ ክኣቱ ኣይተፈቐደን እዩ ኢሎም። ዒስራ ሰብኣዊ ረድኤት ዝፀዓናቅ ኣፍልያት ፕሮግራም ምግቢ ዓለም ሓይልታት ምክልኻል ትግራይ ናብ ዝቆፃፀርዎ ከባቢ ከም ዝኣተዋ ኣባል ሴንትራል ኮማንድ ኣይቶ ጌታቸው ረዳ ገሊፁ። ኣባል ሴንትራል ኮማንድ ሰራዊት ትግራይን መሪሕነት ቤት ፅሕፈት ዝምድናታት ትግራይን ኣቶ ጌታቸው ረዳ ኣብ ትዊተር ገጹ ኣብ ዝዘርግሖ ሓበሬታ ሎሚ ዕለት ድሕሪ ቀትሪ 01 ማያዝያ 2022 ዒስራ ሰብኣዊ ረድኤት ዝፀዓናቅ ኣፍልያት ፕሮግራም ምግቢ ዓለም ናብ መቐለ እናገስገሳ ንሕና ናብ ንቆፃፀሮ ከባቢ ኣትየን ኣለዋ ኢሉ ኣሎም። እዚ ድማ ብመሰረቱ ነገራት ናብ ፅቡቅ ኣንፈት ይጓዓዙ ከም ዘለዉ ዘመላኽት እዩ ድማ ኢሉ ክንደይ ዝኣኽላ መኻይን ንክኣትዋ ከም ዝተፈቐደ ኣይንፈልጥን። ሰብኣዊ ረድኤት ብህፁፅ ንዘድልዮም ወገናት ንክበፅሖም ውሕስን ዘይተገደበን መሕለፊ መገዲ ግን የድሊ ኢለሎ ኣቶ ጌታቸው ረዳ። ፕሮግራም ምግቢ ዓለም ኣብ ኢትዮጵያ ብወገኑ 500 ሜትሪክ ቶን ረድኤት ዝፀዓናቅ ኣፍልያት ኢርብቲ ከም ዝበፅሐ ይገሊፁ። 1000 ሜትሪክ ቶን ዝኣክል ሓገዝ መግቢ ድማ ናብ ሰሜናዊ ክፋል ዓፋር ዝርከቡ ከባቢታት ዳሉል፣ በረሓልን ኮነባን ክነብፅሕ ኢና ኢለሎም።
እዚ ናብ ኢድ ሓይልታት ምክልኻል ትግራይ ዝቆፃፀሩ ከባቢ ዝኣተወ ሰብኣዊ ርድኤት ዝፀዓና ቃፍልያት ድሕሪ ወርሒ ተሓሳስ ንፈለማእዋን ምዃን እዩ። ኣብ ትግራይ ልዕሊ 700,000 ህዝቢ ኣብ ዓፀቦ ኩነታት ከም ዘሎ ፀብፃብ ትካል ተራድዋ ኣሜሪካ USAID የመላኽት። መንግስቲ ትግራይ ግን ቁፅሪ ኣብ ዓፀቦ ዝወደቁ ሰባት ሚልዮናት ከም ዝኾነን በዚ ድማ ኣብቲ ዝሓለፈ ወርሒ ቢሮ ማሕበራዊ ጉዳይ ዘወፅኦ ፀብፃብ ኣብ ትግራይ ክሳብ መወዳእታ ወርሒ መጋቢት ረድኤት ክኣቱ እንተዘይክኢሉ ፍርቂ ህዝቢ ትግራይ ክሃልቕ ይኽእል እዩ ክብል ኣጠንቂቑ ነይሩ። ይኹን እምበር ክሳብ ሎሚ 23 መጋቢት 2014 ዓ.ም ናብ ትግራይ ዝኣተወ ሰብኣዊ ረድኤት ኣይነበረን። እዚ ሎሚ ድሕሪ ቀትሪ ጀሚሩ ዘሎ ምእታው 20 ቃፍልያት ሰብኣዊ ረድኤት ናብ ትግራይ ድማ ህይወት ኣብ ኣፀጋሚ ኩነታት ዝርከቡ ሰባት ከድሕን ተፅቢት ተገይሩሎም። ማሕበር ወነንቲ መጓዓዝያ ነዳዲ ኢትዮጵያ ንመንግስቲ ኢትዮጵያ ኣጠንቂቖምሎም። ድሕሪ 10 መዓልታት ድማ መፍትሒ እንተዘይተገይርሎም ኣድማ ስራሕ ከም ዝገብሩ እዮም ኣፍሊጦም ዘለው። መንግስቲ ኢትዮጵያ ርብሓታት ናይ ወነንቲ መጓዓዝያ ነዳዲ ዘይኽብር እንተኮይኑ ነዳዲ ምቕራብ ጠጠው ናይ ምባል ኣድማ ከም ዝገብሩ እዮም እቶም ማሕበራት ኣጠንቂቖም ዘለው። ኣማይት ኣባል ናይቲ ማሕበር ኣብ ኣዲስ ኣበባ ተኣኪቦም ነቲ ኣድማ ብምሉእ ድምፂ ድማ ከም ዝደገፎ ተገሊፁ። እቲ ማሕበር ካብ ጅቡቲ ናብ ኣዲስ ኣበባ መኻይን ዝመላለሱሉ ዋጋ ምስቲ መንግስቲ ዝወሰኑ ታሪፍ ክመጣጠም ዘይምኻል እዩ እዚ ኣድማ ክግበር ፀዊዖም ዘለው። ኢትዮጵያ ኣብ ከቢድ ሕፅረት ነዳዲ ትርከብ ሃገር እያ። ብዙሓት መካይን ነዳዲ ንምምላእ ነዊሕ ሪጋ ሒዘን ክፅበያሉ ምድ ኮይነሎም። መንገዲ ኣየር ኢትዮጵያ እውን ካብ ዘጋጠሙ ሕፅረት ነዳዲ ናይቲ መንገዲ ኣየር ዘይኮና ነፈርቲ ኣብ ካልኦት ሃገራት ክመልኣ ከም ዝተማሓፀነ እዩ ዝፍለጥ። ኤርትራ ኣብ ልዕሊ ትግራይ ኩናት ንምእዋጅ ኣብ ምድላው ምህላዋ ተገሊጹ። ሶማልያዊ ጋዜጠኛ ተንታኒ ኩናት ምብራቅ ኣፍሪቃ በሽር ሓሺ ዮስፍ ኣብ ትዊተር ገጹ ኣብ ዝዘርግሖ ጽሑፍ ኢሳያስ ኣፈወርቂ ኣብ ልዕሊ ትግራይ ዳግም ኩናት ንምእዋጅ መጠነ ሰፊሕ ቅድሚ ምድላዋት የገብር ምህላው ኣቃሊዑ ኣሎ። በሽር ሓሺ ብተወሳኺ ካብ ቀረበ እዋናት ንጃው ዝወፅእ ዘለዉ ጭብጥታት ከም ዘመላኽቶ ወታደራውያን መኻይን ብመዓልቱ ብወገን ኤርትራን ትግራይን ናብ ዝራኽቡ ወሰና ወሰን ክፅግዓ ከም ዝረኣየ እዩ ኣፍሊጡ ዘሎም። እቲ ተንታኒ ፖለቲካ ስዒቡ ኢሳያስ ኣቐዲሙን ወታደራቱ ብወገን ዓፋርን ኣምሓርን ኣዳልይዎ ምህላው እዩ ዝገልጽ። ዝዝርግሑ ዘለዉ ዝተፈላለዩ ፀብጻባት ከም ዝእንፍትዎ መልካዊ ስርዓት ኤርትራ ኣብ ዝሓለፉ ውሕዳት ኣዋርሒ ልዕሊ 130,000 ዕጡቃት ኣምሓራ ኣብ ክልተ ዙርያ ዘሰልጠነ ኮይኑ ወሪርዎ ኣብ ዝርከብ ምዕራብ ትግራይ እውን ዝተፈላለያ ወታደራውና ኣውጣታት ኣጣይሹ ረፅማዊ ንጥፈታት የካይድ እዩ ዘሎም። ኣብ ሶሙን ቴሌቭዥን ትግራይ ኣብ ዘቃልሐቶ ዜና እውን መንግስቲ ኤርትራ ብርሑቕ ኮይኑ ኣብ ልዕሊ ዛላንበሳ ይኹን ከባቢያ ተደጋጋሚ ከበድቲ ኣፅወራት ይትኩስ ከም ዘሎ ሓቢራ ነይራ። እዚ ኣብ ልዕሊ መሬት ትግራይ ወሰና ወሰን ዘካይዱ ዘሎ ወታደራዊ ትንኮሳታት መንግስቲ ኤርትራ ንቐፃሊ ኩናት ይዳሉን ይሰርሕ ከም ዘሎን ዘመላኽት ይብሉ ተዓዘብቲ። ኣብ ኢትዮጵያ ኣፍን ፍንጃን መዕመሚ ንኽትገብር ዘገድድ ሕጊ ክተርፍ ተገይሩ። ብምኽንያት ለበዳ ኮሮና ቫይረስ ደገ ክትዛወር ስራሕ ቦታ ኣገልግሎት መጓዓዝያን ህዝቢ ዝእከበሎም ከባቢታትን ንምንቅስቃስ መሸፈኒ ኣፍን ፍንጫን ወይ ድማ ማስክ ክትገብር ዘገድድ ሕጊ እዩ ነይሩ ኣብ ኢትዮጵያ። ብምኽንያት ሕጂ ዘሎ ጭቡጥ ኩነታት እቲ ቫይረስ ክተርፍ ከም ተገብረ ግን ሚኒስትር ጥዕና ዶክተር ልያ ታደሰ ኣፍሊጣላ። እታ ሚኒስትር ኣብ ዝሃቦተ ጋዜጣዊ መግለፂ እቲ ቫይረስ ሕጂ ኣብ ኢትዮጵያ ዘለሉ ኩነታትን ምስፍሕፋሕ ክታበትን ኣብ ግምት ብምታው እቲ ኣገዳዲ ትግበራ ማስክ ክተርፍ ተገይሩሎ ኢላላ። ካልኦት ነቲ ቫይረስ ንምክልኻል ዝሕግዙ ውፅኢታዊ መከላኸሊ መገድታት ምጥቃምን ክታበታት ምስፍሕፋሕ ዝሕግዙ ኣሰራርሓታት ከም እተዳለውን ኣነፂራላ። ዝኾነ ትካል ወይ ኣገልግሎት መጓዓዝያ ግን ኣብ እዋን ስራሕ መገልገሊ ተገልጋልን ማስክ ክጥቀሙ ኣለዎም ዝብል ሕጊ ግን ክቕፅል እዩ ክትብል እታ ሚኒስተር ገሊፃ ዘላ። ብዕለት 22 መጋቢት 2014 ዓ.ም ዝወፀ መረዳእታ ሚኒስትሪ ጥዕና ኢትዮጵያ ኩነታት ኮሮና ቫይረስ ከም ዝረድኦ ኣብ ኢትዮጵያ ኣብዚ ሕጂ እዋን እቲ ቫይረስ ዘለዎም ሰባት 19,433 ኮይኖም ክሳብ ሕጂ ድማ ቁፅሪ በቲ ቫይረስ ዝሞቱ ሰባት 7,497 ከም ዝበፅሑ እዩ ዘመላኽት። ዝኸበርኩም ምትኸታተልትና ንስናይ ምክታልኹም ንመስክን ሎሚ ምስዮት ዝሰናዳናዮም እዋናውን ሓፀርትን ዜናታት ኣብዚ ዛዚምና ኣለና። ምሳና ስለ ዝነበርኩም ንመስክን ሰናይ ግዜ ይኹነልኩም።